نممحدار مأخلاي زوبا نممحدار سمين معراب نممحدار معراب أبالات نبملؤهم أبز خواب زلهم ناي هيمانة مرحتي نبملؤهم كابلا على الخساب تحت ببدرجو زلهم ناي معراب جنبار ناي أرمي أزستن أبالاتن نبملؤها حزب خصم كبر يهبلنا يبل بزي ناي لهم عن تعلت فلي زبلايو ناي سراويت أمرارحان نهزبنان أبا خصمنا زلنا قدمي له قلت أنيحيو توانا أبا خصم زمرت أنا كي تزاربناون قلتي كي قلتناون قلتي أو كله تقراواي نا فتاو تقراواي مسكبرون مننتون زخيد حاولت فيت كوينانا النزرارب زلنا نمبزحتهم تقارو امنتهم زقلصلو مريم تين فيت كوينانا نزرارب زلنا مريم تين مالت نكريستيان امنتي نتقارو طرح يكونان نبملهم أبسمين كباب زرلو يخون بإثيوبيا مسارتيو زعدزيو أخسمتين تلنا نمسلم حواتنا خا النجاشون مالتنايو زي كيرسعنا هنا نزرارة زلنا أفيت أخسم حاولت خوينكا موسان ترجم عبي كم تعنتو أو وسانة يكون كده وسانة ما تو يحواته يزقلصوا أخصم تيلنا من التجاريو تاريخ تجاريو قان بهلن تاريخنا منتنا إن كبرتاتنا ما بقسيو ما أخلو أخصمي لنا قبضات عدوان نبل أخصمي لنا قلان دو عن تنبين نبل أخسميلنا شرا نبل أخسميلنا والكايت نبل أخسميلنا سبع عندرتا نبل أخسميلنا دقوعان قولان رايان نبل أخسميلنا عقامة والوالو نبل أخسميلنا قرعال تعدى غازيان نبل ما بقسنا كلهم قوانقوا بهلي تاريخ مننت مزحاول تزيز تحاز منم ترطر يبولن أخصم مس إثيوبيا ترح زي كون زرخبنا مس عالمون زرخبنا حاولتي قال سيزب تقراي كجمر كله وسن سجم ما أخلا حاولتي له دريفة عن توببه سؤال بقات أما يكون دريفه نافت قال سيست أمرنا ناي مجمريا ناي قالسي سبات ويتقالسي أرمو زحاولت زي إذا حاولت زي أزلات أرما خركمو نستحيزن حبون سنقنا سنيقنا خنقادل زنبرة ويا خنقرأكم أيكلن كافتم مجمريا تقاليلنا مسوطانا أرما حزبا ويانا حرنا تقراي إذي سلز خونه إذي أحيزنا خنقالس إذي مالت دمان نبيهرا وخبر خان منت كان مجلس مالتي أخصم بأي عندما تملي زي كجلت خلي رزيني تمارا ميرام كلهنا إزيو دحري زحلف 10 عامات أتقالسي كور مسوء تخفيلنا نبيهرا وخبرنا منتنا نمثل عرسه وساننا مستعوتنا أما قال حاولت تخيلنا هنا تقبابيلو إزيو ناي حلوف منتنا تاريخنا نيو ناي خصم تاريخ منتنا حزنا خا ناي ولدتات سججر كوينو أما قالون حاولت لنا كل تيو ناي قدم تاريخنا منتنا يجلس حزون يقصل زناي مقلخا سلازي كل تيو استأساسرين عنا أما ونقول كل تيو محاولتي بزح جوبن شنطرنا لنا بزح تاريخها وبوتال لنا باب خوابيو قلنا نخصم من مقالة استك يبلنان أخصم مقالة فتيرو ناي أخصم
حاولتي نناي مقلت حاولتي مفتار مخنيات كوينو سلازي أبز خمدي عين التاريخ أو بوتا خوين كموسان مس كلهم ناي تجارو بهراوي منة كبرن استأساسري أخصم حاولتي كم تعمت وزقلت لكم مس كلهم أبزخاب زلوا حزبتاتهم زت تأسرنا ناي تجاريو أبزي دنجرجر زبل حواتنا نبوت أمي ملاسو ناي تجارو خوين جن تجارو مس إثيوبيا خن تأسر غيرنا تجارو مس كالوت ناي سمين ناي إرترا حزبتات تأسر غيرنا تجارو مس كالوت من مخنا ما بقسي من النت إذا حاولت زي سلازي ترجم عبيو أبزي خوينا نوس زلنا حاسبنا إنا وسنا أبزي خوينا خنوسن بزح جزية ببخوابي نوسنينا نمن تابزي أوسينا تحجز قلت كلكم انتينا وسيناي قصي لزمز زوسنايو قلصيو مختنا نسلامن حقاو مفتحن كاب حقاون سلاماون مفتحي نلعل نزمصون وي كفتخ مختنا قصليو تحدو سنه مختنا كقصليو مختنا لو الاونت بمخبار كرغاغصيو مختنا حدنت حزب تግራይን ሰራዊትን بزطናخر መንገዲ ክንቅጽሎሊናይ ውሳነና እዚ ዝገልጽ ውሳነና ንሕጋዊ ሕገ መንግስታዊ ናይ ዝኽልልን ናይ ሰራዊት ሕገ ደንብን መሰረት ገይሩ ተወሲኑ ብኡ መሰረት ከኣ ክንከዲና ስለዚ ውሳነና ሕግን ስርዓትን እውን ክነኽብር ምዃንና ይዝገልጽ مسلك خبرلك مجمريا حقن سرعة فليتك بحقن سرعة تمرح لك أخصم ناي حقن سرعة مسارتنا سلز خونه أبزي خوينا دقيمنا نرجع لنا مالتي طلع خونا نمفتام هذا قدلة تفتسراوي تقتيمو ناي نابرا ناي دموز ناي نكبر ناي مريت نخالوت صقمات اوكي ملعلو صبو التجوابرو تخكل يكونن فصوم داغم كمزي عينت ነገር ኣብ ትግራይ ክፍጠር ይውሉን ፍጹም ይውሳነና ፍጹም بزخونه ملكي نتاريخن مننتن حزب تግራይ ይገልጽን ንናይ ሰራዊትና ሕግን ስርዓትን መምርሕን ኣይገልጽን ናይ ውሕዳት ዋላ ይኹን ናይ ብዙሓት ስለ ዝኾነ ይኮነን መብዛሕትአን ኣሃዱ ብጣዕሚ ብዝተወሰኑ ተጋደልቲ ተገሊጹ ሕቶ ተጠቃምነት ተላዒሉ በአግባቡ እዚ ንምፍታሕውን ኣብ ቀጻሊ ዝኾነ ምንቅስቃስ ነይሩ ነርና በብደረጁ ናሃትና ጸገምን ናይቶም ሓድነት ህዝብ ትግራይን ናይ መኸተ ቁልፍ ዝኾነ ሓይሊ ሰራዊትን እና ብሄራዊ ውዳበታትናን እዚኦም ሓቢሮም ትሕጂ ዘሎ ጸገም ፈትሖም ንቅድሚት ንምኻድ ኣብ ንገብሮ ምንቅስቃስ ዝተለዓለ እዩ ኦኬ ጸገም እዚዩ ቀልጢፍና ብዘይ ምፍታሕና ምስ ውሽጣዊ ጸገማትና ዝተሓዘ ናይ ኣመራርሓ ጸገም እዩ እዚ ግን ጸላእት ተጠቂሞምሉ ተም ሓድነትና ዘይደልዩ ተም ሰራዊት እዚ ኩሉ ዘይደልዩ ተም ሉዓላውነትና ከኽብሩ ዘይደልዩ ዝህዝብ እዚዩ ታሪክ ኣኽሱምን መላእ ናይ ተጋሩ ታሪክን መንነትን ዘለዎ ድሕሪ ኣኽሱም ዝመፀ ናይ መቐለ ሓወልትናን እዚኦም ዝሓዝዎ ናይ ቃልስን ናይ ክብርን ናይ ሕሉፍ ጸገሙ ፈትሑ ንቅድሚት ንምኻድ ዝገብሮ ቃልሲ ንዘይ ምስኻዕ ኣብ መንጎ ዕንቅፋት ገጢሙና ለማዕነ ነዚ ዕንቅፋት እዚ ንምፍታሕ ለይትን ቀትርን ኩሉ በባዕቕሙ ተማያይጡ ከምቱ ኣብ ውሳነ ዝተገለጸ ብጣዕሚ ውፅኢታዊ ብዝኾነ መንገዲ እውን ከይደሎ ይህን ምሂን ብዝብል ብምክብባር ኢና ጌርናዮ ክግበር ዘይግብኦ ግን ሓንሳዕ ምስ ገጠመ ግን ንዑ ንምፍታሕ ናይ ሰራዊት ኣመራርሓ በብደረጁ ሰራዊት ብምሉኡ
እና ናይ ምምሕዳር ኣካላትና ካብ ክልል ጀሚሩ ክሳብ በብኸባቢኡ ሃይማኖት መራሕቲ ዓበይቲ ዓዲ ኩሉ ተረባሪቡ እዚ ጉዳይ እዚ ክፈትሕ ክብሪ ሃበልና ብል በዘጋጣሚ እዚ ነዚ ከጋድዱ ከም ዝተንቀሳቀሱ ሁሉ ነዚ ክፈትሑ ዝተንቀሳቀሱ ሚድያታት እውን ኣለው ነዚ ተጠቂሞም ናብ ፀገም ክእትውና ዝፃዓሩ ሚድያታት ኣለው ነዚ ክፈትሑ ዝፃዓሩ ኣለው ስለዚ ውሳነና እውን ኣትመኸተ ህዝቢ ትግራይ መንነት ህዝቢ ትግራይን መሰል ዓርሰ ውሳነ ህዝቢ ትግራይን መጻዓድል ህዝቢ ትግራይን ደጊፍኩም ደው ዝበልኩም ኣጠናኽሩ ነዚ ተዓናኢፍኩም ልኡኽ ናይ ፀላእትን መጻዓድል ህዝቢ ትግራይ እንደገና ናብ ባርነት ክምለስ ክበታተን ኣብ ፅዕሩ ሓይልታት ኮይንኩም ትዛረቡ ዘለኹም ናይ ሶሻል ሚድያን ናይ ሚድያ ኣካላት ግን ኣየድልየኩምን ኣይጠቕመናን ንኹልሃና ኢና ኣብ ውሳነና ገሊፅና እትዋና ዝሕጂ ወሲንናያ ዘለና ውሳነ ካብ ዝሓለፈ ውሳነ ዝተፈላለዩ ግዜ ወሲንኩም ኢኹም ኣይትትግብርዎን ዝብል እዩ ክንትግብሮ ኢና በቃ ርግፀኛ ሆኖ ክንትግብሮ ኢና ኩሎም ውሳነታትና ከምቲ ናይ ቅድሚ ሕዚ ኣብ ዝተፈላለዩ ግዜ ወሲንና ዝተግበርናዮም ኣለው መሊእና ዘይተግበርናዮም ኣለው ምስ ጫው ፀገማትና እዩ ዝኸይድ ፀገም እዚ ፈትሒና ክንትግብሮ ኢና ትግራይን ህዝቢ ትግራይን ዘይንጠልም ምዃንና ኢና ወሲንና ዘይንጠልም ምዃንና ከዓ ክነረጋግፅ ኢና እዚኣ ኤብዛ መድረኽ እዚኣ ሓንቲ ክዛረባ ዝደሊ ክንትግብሮ ኢና ህዝቢ ትግራይ ኣብ ጎና ከም ዘለና ንፈልጥ ኢና ግዝያዊ መንግስትና ዘለው ፀገም እንዳማዕራርየ ጎና ከም ዘሎ ንፈልጥ ኢና ናይ ሰራዊት ኣመራርሓ በብደረጅኡ በዚ ጉዳይ እዚዩ ብጣዕሚ ግልፂ ኢና መላእ ሰራዊትና ከዓ ተማያይጡ እዩ አንቱም ካብ ኮር ንላዕል እንዳበልኩም ብዘይኮነ ሰራዊት ክትከፋፈሉ ዝፀዓርኩም ከዓ እዚኣ እውን መልእኽቲ እያ እዛ ናይ ሎሚ ውሳነ ኩላህና ተመያይጥና በብደረጅኡ ሰለስተ ደረጃ ላዕለዎት ኣመራርሓ እውን ማእኸለዎት እውን ብሙሉእ ተጋደላይ እውን ተመያይጡ ብሙሉእ ድምፂ ቃል ዝተኣተወ ውሳነ እዩ ከም እንትግብሮ ከዓ ርግፀኛ ኢና ኩላህና በዚ መንገዲ በዚ ሕጂ ዘሎ በፂሕናያ ዘለና ደረጃ ንድሕሪት ኣይንምለስን ስለዚ መላእ ህዝቢ ትግራይ መላእ መንግስታዊ መሓውር ብሄራዊ ውዳበና ንመንግስቲ ዝመርሕ ሕጋዊ ንመንግስቲ ዝመርሕ ህዝባዊ ወያነ ሓርነት ትግራይ እውን ምስ ኣባላቱ ኣብ ጎኒ ዝውሳነ እዚ ክኸውን በዚ ኣጋጣሚ እዚዩ ንፅውዕ ከም ዝኸውን ከዓ ንኣምን ስለዚ ኩላህና ብሓደ ብጥምረት ከም እንኸዶ በዚ ሕጂ ዝበሃል ዘሎ የማነ ፀጋም ዘይኮነስ ኣብቲ ትክክለኛ ብሄራዊ ኣጀንዳ ኮይና ንቅድሚት ክንከይድ ካብዚ መንገዲ እዚ ከውፅና ንፅዕሩ ከዓ ኣደብ ክገብሩ ብቐፃሊ ከም እንቃለስ እየ ክገልፅ ዝደሊ ስለዚ ዝውሳነ እዚ ክትግበር እዩ ኣብ ሓወልቲ ኣክሱም ኮይና ኢና ንውስኖ ዘለና ኣብ ቅድሜና ንክርስትና ተኣመንት ወይ ናይ ክርስትና እምነት ተኸተልቲ ንዝኾና ከዓ ኣብ ፊት ማርያም ፅዮን ኮይና ኢና ንውስን ዘለና እዚ ማለት ንሙስሊም ኣሕዋትና ከዓ ኣብ ኣልነጋሽ ፊት ኮይና ኢና ንውስን ዘለና እዚዩ ሓወልትና ኣብ ቅድሜና ጌርና ሃይማኖትና እውን ሓደ ብሄራዊ ዓቕምና እዩ ንኩላህና ኣብዚ ኮይና ንፍፅሞ ከዓ ዝትግበር ምዃኑ በዚ ኣጋጣሚ እዚ ክገልፀልኩም ደሊ መልእኽቱ ረዚን ምዃኑ እውን ክገልፀልኩም ደሊ ዝተረፈ ኣጋ መወዳእታ ንኩሎም ብሄራዊ ዓቕምታት ትግራይ ሰራዊት ህዝቢ ትግራይ ግዝያዊ መንግስቲ ትግራይ ንህዝባዊ ወያነ ሓርነት ትግራይ ንኣመኸተ ዝተሳተፉ መስዋዕቲ ዝኸፈሉን ሕዚ እውን መኸተ ህዝቢ ትግራይ ደጊፎም ደው ዝበሉ ብሄራዊ ውድባት ንመላእ ኢትዮጵያውያን ንኣብ ከባቢና ዘለው ህዝቢ በተለይ ንኤርትራውያን ሰላም ዝደሊ ናይ ኤርትራ ህዝብን መንግስትን ንሰላም ደው ምባል ክንቅፅለሉ ኢና ጆኖሳይድ ንዝቐፅል ሓይሊ ከዓ ኩሎም ጆኖሳይድ ዝቃወሙ ሓይልታት ኣብ ከባቢና ዘለው ኣምሓራ ይኹን ኤርትራ ይኹን ኣጎብ ይኹን ዓፋር ኣብ ጎኒ ህዝቢ ትግራይ ክኾኑ ኣብ ጎኒ ሰራዊት እዚ ክኾኑ ከዓ በዚ ኣጋጣሚ እዚዩ መልእኽትና ንሕልፍ
ከይድገምና እንደሊ ዝሓለፈ ረስዕና አይኮነን ከይድገም ኣብ ቦርደር ኤርትራ ኢና ዘለና ግልፂ እና እንደሊ ሰላም ተጋሩን ኤርትራውያንን ብሰላም ክነብሩ ሕጋው ክኸውን ንሕና ሉዓላዊነት ብዝምልከት ናይ ኢትዮጵያ ምዃን ንፈልጥ ኢና ብሕጊ እሱ ኣይኮነን ፀገም ሰላም ግን እንደሊና ስለ ሰላም ምስ ዝደሊ ህዝቢ ኤርትራ ብሰላም ክንነብር ኢና እንደለ ሰላም ምስ ዝደሪ ተኻሊእ ብሕጊ ብስርዓት ይፃረየልና ጆኖሳይድ ተፈፂሙና እዩ እዚዩ ክቕፅል እየ ንዝብል ሓይሊ ግን ደው ይበል ደው ከም እንብል ከዓ ኢና እንረጋገፅ ዘለና ኣብ መጨረሻ ቃል ኢና ንኣቱ ዘለና ኣብ መኸት ህዝቢ ትግራይ ክንትጉረው ኢና ኣብ መወዳእታ ሓደ ነገር ክዛረብ ብቃሎም ሓልዮም ኣብ መኸት ህዝቢ ትግራይ መወዳእታ መስዋዕቲ ዝኸፈሉ ቃልሲ ህዝቢ ትግራይ ጀሚሮም ዝወድኡ ብፆትና ቃል ከዓፅወ እየ ዘረባይ ብፃይ ስዩም ካብዚ ህዝቢ ተወሊድና ህዝቢ እዚ የቃሊሱና ዕብይና ነዚ ህዝቢ ጠሊምና ደኣ ናበይ ክንከድ ዋላ ደጋጊምና ክንስዋዕ ኢና ኢሉ ጀሚርዋ ተቃልሲ ወዲእዋ ክብሪ ይሃበልና ዘለዓለም ብፃይ ኣባይ ካፍቶም ዝጀመሩን ብመስዋዕቲ ዝወድኡን እዩ ዕላማ ይሃለወና ኣወዳድባና ውዳበ ይሃለወና ቁኑዕ ዕላማ ኣወዳድባና ቁኑዕ ወይ ድማ ትክክለኛ ኣመራርሓ ይሃለወና ቀደም ኣይተንበርከኽና ኣብ ዝሓለፈ ስርዓታት ኣይተንበርከኽና ሕዚ እውን ኣይንንብርከኽን እዚ መስዋዕቲ ዝሓትት ተኮይኑ ከዓ ክንከፍሎ ኢና ኢሉ ገይርዋ ከዓ ሕዚ ሰላም ማእኸል ጌርና ብቐፃሊ ካብዚ መፅኡ ተጋሩ ከንብርክየ ዝብል ግን ንሕና ኸ ደቂ መን ኮይና ኣብዚ ታሪክ ምዕራፍ እዚ ዘለና ኣብዚ ወለዶ እዚ ዘለና ሕሉፍ ታሪክ ተጋሩ ዓቂብና ንቅድሚት ከም እንኸይድ ሓወልቲ ኣኽሱም ምስክርና ይኹን ክብሪ ይሃበለይ ወዲየ